ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነውና ምክታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ብኣቆጻጽራ ኤርትራ ልክዕ ሰዓት 9 ኣኺሉ፣ ንሎሚ ዓርቢ 3 ጉንበት ዝተዳለዉ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ሚኒስትሪ ሕርሻ ሓረስቶት ምድላዋቶም ንክራማት ከጻፉ ጸዊዑ። ጥንታዊ ህንጻታት ከተማ ከረን ናብ ዓለማዊ ውርሻ ንምዝጋብ ንጥፈታት ተጀሚሩ። ኣብ ሮብሮብያ ተሳትፎ ተምሃሮ ኣብ መኣዲ ትምህርቲ ዕቤት ኣመዝጊቡ። መንግስቲ ኣፍጋኒስታን ምስ ጣሊባን ተኹሲ ናይ ምቁራጽ ስምምዕ ክኽትም ድልውነቱ ኣረጋጊጹ። ኣብ ፓኪስታን ብዝተዘርግሐ ናይ ሓሶት ወረ 1.4 ሚልዮን ቆልዑ ካብ ክታበት ፖልዮ ቦኺሮም። ኣብ ቦሊቭያ ብሓደጋ ምህማም መሬት ንዋታውን ኣከባብያውን ዕንወት ወሪዱ። ዝርዝራት ዜና። ማይን ሓመድን ከይዓቀብካን ትሕዝቶ መሬትካ ከየህብተምካን ብርኩት ምህርቲ ክርከብ ዝከኣል ኣይኮነን። ስለ ዝኾነ ድማ ሚኒስትሪ ሕርሻ ኣብዚ ወቕቲ ኣዝመራ ሓረስቶት ምድላዋቶም ከጻፍፉ የዘኻኽር ኣሎ። ጋዜጠኛ ዳናይት ገብረሂወት መልክዕ ጸብጻብ ዘዳለወቶ ትሕዝቶ ቀጺሉ ክቐርብ እዩ። ሚኒስትሪ ሕርሻ ኣብዚ ወቕቲ ኣዝመራ ሓረስቶት ዘካይድዎ ንጥፈታት ምዕቃብ ማይን ሓመድን ከምኡውን ትሕዝቶ መሬት ብምድንፋዕን ካብ ባልዓት ብምክልኻልን ምድላዋቶም ንክራማት ከጻፈፉ ጸዊዑ። ሰብ መዚ ናይቲ ሚኒስትሪ ሓረስቶት ክገብርዎ ብዛዕባ ዝግብኦም ቅድመ ምድላዋት ንኤሪና ኣብ ዝሃብዎ ሓበሬታ፣ ኣብ ተጠቃምነት ምሩጽ ዘርኢ ድፍረት ክህልዎም፣ ኣብ ግዜ ምዝራእ ግቡእ ርሕቀት ክሕልዉ፣ መሬቶም ብግቡእ ከደላድሉን እኹል ሓበሬታ ብዛዕባ ምክልኻል ባልዓት ክህልዎምን መሰረታዊ ከም ዝኾነ ገሊጾም። ኣብቲ ሚኒስትሪ ሓላፊ ኣሃዱ ምዕቃብ ማይን ሓመድን ኣቶ ሚካኤል ብርሃነ፣ ሓመድን ማይን ከይዓቀብካ ትሕዝትኡ ከየህብተምካን ብርኩት ምህርቲ ክርከብ ከም ዘይከኣል ብምሕባር፣ ሓረስቶት ቅናታዊ ማለት ኮንቱር ኣገባብ ኣተሓራርሳ ከዘውትሩ፣ ብግቡእ ግራውቶም ክድኩዑ፣ ከምኡውን ኣብ ከባቢኦም ከትርታትን ዛላታትን ብምስራሕ ጥብ ዝበለት ማይ ኣብ ጥቕሞም ከውዕሉ ተላብዩ። እቲ ቀንድን መጀመርያን እቲ ምዕቃብ እዩ ነቲ ሓመድ። እዚ ማለት እንታይ ማለት እዩ? ሓመድ ካብ ቦትኡ ከይተባሕጎገ ወይ ተዓቂቡ ከም ዝጸንሕ ምግባር ማለት እዩ። እዛ ኮንተር ሓሊኻ ምስራሕ ምሕራስ ከኣ እዚኣ ከኣ ናይ ሓሳብ መስመር ኮይኑሲ ነተን ሓደ ዓይነት ብራኸ ዘለወን ዘራኽብ ማለት እዩ። ሓላፊ ጨንፈር ልምዓት ቡቕልን እንስሳታትን ኣቶ በረቐ ዑቕባሚካኤል ብወገኑ፣ ምሩጽ ዘርኢ እቶታውነት ስለ ዘዕብን ሕማማት ናይ ምጽዋር ዓቕሚ ስለ ዘለዎን፣ ሓረስቶት ክመርጽዎ ብምዝኽኻር፣ ናይ ትሕቲ ባይታ ባልዓት ንምጥፋእ መሬቶም ብምግምጣል ንጸሓይ ከቃልዕዎ፣ ጸረ ጻህያይ ኣብ ዝጥቀምሉ ድማ ምስ ክኢላታት ክማኸሩን ካብ ዘመናዊ ድኹዒ ባህርያዊ ድኹዒ ክጥቀሙ ኣተሓሳሲቡ። ንኣብነት ዘራእቲ ክንብል ከለናሲ ኣብ ዝሓለፈ ዓመት ዝረኸብዎ ዓይነት ዘራእቲ እቲ ዝበለጸ ዝበሃል ዓቂቦም እዮም ዝጥቀሙ ማለት እዩ። ከምኡ ስለ ዝኾነ ሓደስቲ ዘራእትታት እንድሕር ኣምጺኻሎም ሓረስቶት ኣይቅበሉኻን እዮም። ክቕበሉኻ ተኾይኖም ክርእዩ ኣለዎም። ክርእዩ ተኾይኖም ከኣ ውሑድ ዓቐን ጥራይ እዮም ወሲዶም ክጥቀሙ ዝደልዩ። እዚ ሓደ ዓቢ ብድሆ ንዓና ነቶም ተመራመርቲ እዩ። ምሩጽ ዘርኢ ኣብ ርእሲ እቲ እቶታውነት ዘዕቢ ምዃኑ ተጻዋርነት ካብ ባልዓትን ሕማማትን ስለ ዘለዎ እውን ኣዝዩ ወሳኒ ሕርሻዊ ተግባር እዩ። ስለዚ ምሩጽ ዘርኢ ክንብል ከለና ክመርጹ እንድሕር ኮይኖም እቲ ምሩጽ ዘርኢ ኣገዳስነት ኣለዎ። ምሩጽ ንብሎ ከኣ ብእቶታውነቱ ጥራይ ዘይኮነስ ብምክልኻል ናይ ካልኦት ባልዓትን ስለ ዘለዎ እዩ። ሓላፊት ኣሃዱ ምክልኻል ቡቕሊ ወይዘሮ ልኡላ መኮነን ድማ፣ ሓረስቶት መጻወድያ ባልዓት እናተጠቕሙ ንጸረ ባልዕ መድሃኒት ከም ናይ መጨረሽታ ኣማራጺ ክወስድዎ፣ ኣብ ግዜ ምጥቃም ጸረ ባልዕ መድሃኒት ከኣ ድሕነት ግራውቶምን ነብሶምን ንምውሓስ ሞያዊ ምኽሪ ክሓቱ ከም ዝግባእ ኣዘኻኺራ። ውሁድ ኣገባብ ምክልኻል ባልዓት ሕማማትን ኣለና። እዚ ኸኣ ከምዚ ክጥቀስ ዝጸንሐ ዝተፈላለየ ጽልዋ ናይ ኬሚካል፣ ናይ ፈርቲላይዘር ክንሪኦ ጸናሕና። እዚ ግን እቲ ውሁድ ኣገባብ ምክልኻል ባልዓት ካብ ኣሉታዊ ጽልዋ ኣብ ኣከባቢ ይኹን ኣብ ሰብ ዘይብሉ እዩ፣ ውሕሉል ማለት እዩ። እዚ ኣገባብ እዚ ሕጂ ጸረ ባልዕ ከም ናይ መጨረሻ ኣማራጺ ጌርካ ትጥቀመሉ እዩ። ሕጂ ኣብዚ እንታይ ኢና ንሕና ንብል፣ ሓረስቶት ካብ ተቐዳዲሞም ጸረ ባልዕ ናብ ምጥቃም ዝጎዩ፣ መጀመርታ ካብ ምድላው ግራት ጀሚሮም እቲ ውሁድ ኣገባብ ምክልኻል ባልዓት መደባት ከውጽሉን ክትግብሩሉን ይግባእ ኢልና ኢና ናትና መምርሒ ንህብ። ሕጂ ከም ውጽኢቱ ናይ ውሁድ ኣገባብ ምክልኻል ባልዕ ከም ውጽኢቱ እንታይ እዩ? ጸረ ባልዕ ወጻኢታት የጉድል፣ ኣብ ሰብ፣ ኣብ እንስሳ፣ ኣብ ኣከባቢ ዘስዕቦ ኣሉታዊ ጽልዋ ድማ ብኡ መጠን ይጎድል ማለት እዩ። እቶም ክኢላታት ኣብ መወዳእታ ኣብ ኣገባብ ማሕረስ ንምብሕጓግ መሬት ዕድል ዘይህብ ብመስመር ክኸውን፣ ቀጻሊ ኮለላ ኣብ ግራውቶም ክገብሩ፣ ናይ መጨረሽታ ኣማራጺ ዝወስድዎ ጸረ ባልዕ ድማ ዕለቱ ዝሓለፈን ዘይውሑስን ከይከውን ጥንቃቐ ክገብሩ ተላብዮም። ናብ ካልእ ዜና ምስ ንሰግር፣ ርእሰ ከተማና ኣስመራ ብትውንኖ ኣርት ዴኮ 2017 ኣብ መዝገብ ዓለማዊ ውርሻ ምስፋራ ይዝከር። ሕጂ ድማ ከተማ ከረን ንምዝጋብ ዘኽእል ንጥፈታት ተጀሚሩ ኣሎ። ወኪል ኤሪና ተስፋ ሚካኤል ገብረየሱስ ንዘዳለዎ ዜናዊ ጸብጻብ ኣዜብ ብርሃነ ክተቕርቦ እያ። ኣብ ከተማ ከረን ንዝርከብ ፍሉይ ቅርጽን ቅድን ዝውንን ጥንታውን ታሪኻውን ህንጻታት ኣብ መዝገብ ዓለማዊ ውርሻ ዩኔስኮ ንምምዝጋብ ዝሕግዝ ንጥፈታት ተጀሚሩ። ኣብ ዞባ ዓንሰባ ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ብዝሕን ፍሉይነት ዘለዎን ዝድህሰሱን ዘይድህሰሱን ኣገረምቲ ቅርስታት ከም ዘለዉ፣ ንምልላዮም ብዓቢኡ ድማ ኣብ መዝገብ ዓለማዊ ውርሻ ንምስፋሮም ቀጻሊ መጽናዕትታት ክግበር ምጽንሑ ብምግላጽ፣ ናይ ከተማ ከረን ቀዳምነት ተዋሂብዎ ከም ዘሎ ኣብሪሁ። ኣብ ትሽዓተኤን ንኡሳን ዞባ ከተማ ከረን ሓዊስካ ማለት እዩ፣ ኣዝዩ ኣደነቕቲ ነገራት ምስ ብዙሕ ነገራት ከራኽብ ዝኽእል፣ ምስ ናይ ንግስነት ኣክሱም ከራኽብ ዝኽእል፣ ምስ ናይ ኣዶሊስ ከራኽበካ ዝኽእል፣ ከም በዓል ዓራቶ ካልእ ካልእ ዝተፈላለየ ኣደነቕቲ ነገራት ቅርስታትን ገና መጽናዕቲ ዘድልዮም፣ ክንድህሶም ዝግብኣና ግዜ ዘይትረኽቦ፣ ዕድል ዘይትረኽቦ ኣሎ። ስለዚ ኣብ ዞባ እዚ መግዛእታዊ ውርሻ ኣሎ፣ ከም ቅርሲ ዝቑጸር፣ ጥንታዊ ስልጣኔ ናይ ህዝቢ ኤርትራ ብሓፈሻ ብደረጃ ዞባ ዓንሰባ ክትሪኦ ከለኻ ከኣ ጥንታዊ ስልጣኔ ዝገልጹ ከኣ ጥንታውያን ኣሰራት ከኣ ኣለዉ። ብመሃንድሳት ዝቖመ ሓይሊ ዕማም ድሮ ቀዳማይ ናይ ምምማይ ዕዮ ጀሚሩ ምህላዉ በብደረጅኡ ንክቕጽል ድማ መደብ ተታሒዙ ከም ዘሎ ብምጥቃስ፣ ኣብቲ ንከተማ ኣስመራ ኣብ መዝገብ ዓለማዊ ውርሻ ንምስፋር ዝተኻየደ መስርሕ ተመክሮ ዘጥረዩ ክኢላታት ሞያዊ ሓገዝ ይገብሩ ከም ዘለዉ ሓቢሩ። ከረንሲ ማንታ ኣስመራ እያ ክትበሃል ከላሲ ሓደ ተመሳሳሊ ዕድመ ኣለወን። ሕጂ ተመሳሳሊ ዕድመ ዘለወን እቲ ህንጻታትሲ ወይ ከኣ እቲ ቅርጹ ድዩ ሞዴሉ ድዩ ኩሉ ክንሪኦ ከለናሲ፣ ልዕሊ ኩሉ ከተማታት ሃገርና፣ ከረን ንኣስመራ ዘመሳስላ ዓብዪ ኣሎ ማለት እዩ። ስለዚ ኣስመራ ንዩኔስኮ ድሕሪ በቒዓ ከረን፣ እንተ ደኣ እታ መገዲ፣ እታ ተመክሮ ኣስመራ ዝተወስደ ልክዕ ብከረን ለዊጥካ ንዓ እያ እቲ ፎርማቱ፣ ዋላ ኩሉ ሕጂ ንሰርሓሉ ኢልና ነዳልዎ ዘለና እዚ ፎርማት ኣብ ኣስመራ ዝጠቕመሉ እዩ። ኣብ ከተማ ከረን ዝርከብ ጥንታዊ ህንጻታት፣ እቲ ኣብ እዋን መግዛእቲ ጥልያን ዝተሃንጸ ምስ ህንጻታት ኣስመራ፣ እቲ ናይ ግዜ መግዛእቲ ቱርኪ ድማ ምስ ናይ ከተማ ባጽዕ ምምስሳል ከም ዘለዎ ዝገለጸ ኣቶ ስራጅ፣ እዚ ካብቲ ንብዙሕነቱን ፍሉይነቱን ዘርኢ ምዃኑ ኣፍሊጡ። ሓላፊ ጨንፈር ምክትታል ጸጋታት ቱሪዝም ኣቶ ፍስሃ ሃብተ ብግድኡ፣ ዝበዝሐ ልዕሊ 100 ዓመት ዕድመ ዘለዎ ህንጻታት ከተማ ከረን ሓቒፍዎ ብዘሎ ታሪኽን ድንቂ ጥበብን ዕዙዝ ኣገዳስነት ከም ዘለዎ ኣብሪሁ። ጽባቐአን ኩለን ዳርጋ ድበላለጻ እየን እውን። ዋላ ምስ ናይ ካልኦት ዓድታት ወይ ዋላ ምስ ናይ ኣስመራ ከይተረፈ እውን፣ ክበልጻ ዝኽእላ ብዕድመ፣ ብታሪኽ፣ በቲ ጽባቐአን ኣለዋና። ታሪኽ ዝሓዛ ንባዕሉ እቲ ኣርት ዴኮ ክንብሎ ከለና ሓደ ዕድመ እዩ፣ ካልኣይ ታሪኽ ሒዝዎ ዘሎ እዩ፣ እቲ ሳልሳይ ከዓ ጽባቐ እዩ። እቲ ጥበብ ኣርት ማለት ኣርኪቴክቸርስ ዝተሃንጸ ብምዃኑ ከምዚ ናይ ሕጂ እዋን ከምዚ ባኮ ባኮ ዓይነት ገለ ስታይል ዘይኮነስ ናቱ ዝተፈላለየ ዓይነት ዲዛይናት እውን ዘለዎ እዩ። ኣብ ዞባ ዓንሰባ ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ ኣብ መወዳእታ፣ ህዝቢ ኤርትራ ኣብ ኣተሓሕዛን ዕቃበን ቅርሲ ዘለዎ እወታዊ መረዳእታ ዝነኣድ ምዃኑ ብምጥቃስ፣ ቅርሲ መግለጺ መንነት ስለ ዝኾነ ልዑል ክንክን ክግበረሉ ተላብዩ። መንነት ስለ ዝኾነ፣ ታሪኽ እውን ስለ ዝኾነ፣ ንዩኔስኮ ድሕሪ ንብሎ ዘለና ኮይኑ፣ ንዑ ዘይበቅዕ፣ እንተ ደኣ ብኣተሓሕዛ ዝሕዞ ሰብ ሃልዮ ኮይኑ፣ እዚ ሃገራዊ መደብ ስለ ዝኾነ፣ ንዞባ እውን ዝግደፍ ስለ ዘይኮነ፣ ብሓባር ሼር ጌርና ተላፊና ንሰርሖ ስራሕ እዩ። ስለዚ ህዝቢ ናይ ብሓቂ ተገዳስነቱ ጽቡቕ እዩ። ምናልባሽ ንመነቓቕሒ፣ ንቁሩብ ቁሩብ ንመሐደሲ ካብ ጎስጓስ ክትገብር እንተዘይኮይኑ፣ ክትጉስጉስ እንተደሊኻ ኣብዚ ጉዳይ እዚ ባዕሉ እውን እቲ ህዝቢ ጉስጉሰካ እዩ ከም ተዓዘብናዮ ማለት እዩ። ኣብ ንኡስ ዞባ ፎሮ ምምሕዳር ከባቢ ሮቦሮብያ ተሳትፎ ተምሃሮ መኣዲ ትምህርቲ እናዓበየ ይመጽእ ብምህላው ኣገዳሲት ተወሳኺ ናይ ካልኣይ ደረጃ ቤት ትምህርቲ እናዓዘዘ ከም ዝመጸ ተገሊጹ። ርእሰ መምህር ቤት ትምህርቲ መባእታ ማእከላይን ካልኣይን ደረጃ ሮብሮብያ መምህር ዓሊ መሓመድ ዑመር ንኤሪና ኣብ ዝሃቦ ሓበሬታ፣ ኣብ መባእታ ማእከላይ ደረጃ ተሳታፍነት ደቂ ኣንስትዮ ኣተባባዒ ምዃኑ፣ ኣብ ካልኣይ ደረጃ ግን ብሰንኪ ራሕቂ ቦታን ካልእ ምኽንያታትን ቁጽረን ከም ዝንኪ ብምሕባር፣ ተወሳኺት ናይ ካልኣይ ደረጃ ቤት ትምህርቲ ዝኽፈተሉ ባይታ እንተዝፍጠር፣ እተን ትምህርተን ዘቋርጻ ንኽመሃራ ከም እተተባብዓ ኣብሪሁ። ተሳትፎ ተምሃሮ ንምብራኽን ብቕዓቶም ንምሕያልን ኣብ ምድልዳል ዝምድና ተምሃሮ፣ ወለድን መምህራንን ዘተኮረ ጽዑቕ ርክባት ከም ዝካየድን ውጽኢት ይርከቦ ከም ዘሎን ብምግላጽ ድማ፣ ኣብ ግቡእ ዕድሚኦም ዕድል ትምህርቲ ዘይረኸቡ ቆልዑ ብመደብ ዓርዮት ትምህርቶም ይከታተሉ ከም ዘለዉ ኣረዲኦም። ናይ መባእታ ማእከላይን ካልኣይን ደረጃ ቤት ትምህርቲ ሮብሮብያ ኣብዚ ዓመተ ትምህርቲ ካብ መባእታ ክሳብ ካልኣይ ደረጃ ኣስታት 450 ተምሃሮ ተቐቢላ ኣገልግሎት ትህብ ኣላ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መንግስቲ ኣፍጋኒስታን ምስ ዕጡቕ ጉጅለ ጣሊባን ተኹሲ ናይ ምቁራጽ ስምምዕ ክኽትም ድልውነቱ ኣረጋጊጹ። ከም ኣካል ናይቲ ሰላም ተበግሶ፣ መንግስቱ ኣሲርዎም ንጸንሐ 175 ኣባላት ጣሊባን ከም ዝለቐቖም ፕረዚደንት ኣሽራፍ ቃኒ ብ2 ጉንበት ሓቢሩ። እቲ መንግስቲ ነቲ ምቁራጽ ተኹሲ ብዝምልከት ምስ ወከልቲ ጣሊባን ቀጥታዊ ዘተ ከካየድ ከም ዝደሊ እዩ ኣፍሊጡ ዘሎ። ይኹን እምበር፣ ኣቐዲሙ ንዝቐረበሉ ተመሳሳሊ ጻውዒት ዝነጸገ ጣሊባን፣ ነዚ ሓድሽ ጠለብ እውን እወታዊ ይኹን ኣሉታዊ ምላሽ ኣይሃበሉን ዘሎ። ጣሊባን ኣብዚ ሳልስቲ እዚ ምስ ወከልቲ ኣሜሪካ ኣብ ቀጠር ናይ ሻድሻይ ዙርያ ርክብ ከም ዘካየደ፣ ይቕሬታ፣ እንተኾነ ግን ኣብቲ ርክብ ብዛዕባ ዝተበጽሐ ስምምዕ ዝገልጽ ሓበሬታ ዛጊት የለን። ክልቲኦም ወገናት ኣብ ናይ ሓምሻይ ዙርያ ርክቦም ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ብውሽጢ ዓመትን መንፈቕን ክወጽእ ኣብ ዝብል እማመ ከም እተረዳድኡ ጸብጻባት ይጠቕሱ። እንተኾነ ግና መንግስቲ ኣፍጋኒስታን ነቲ ክልተኣዊ ስምምዕ ኣፍልጦ ከም ዘይህቦ እዩ ክሕብር ጸኒሑ። ኣስታት 18 ዓመታት ኣቑጺሩ ዘሎ ወተሃደራውን ፖለቲካውን ቅልውላው ኣፍጋኒስታን ብሰላም ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት እወታዊ ውጽኢት ኣይተረኽቦን ዘሎ። ኣብ ፓኪስታን ናብ ማሕበራዊ መራኸቢታት ብዝተዘርግሐን ሳዕቤናት መድሃኒት ፖልዮ ዝምልከት ናይ ሓሶት ወረ ብውሕዱ 1.4 ሚልዮን ቆልዑ ካብ ክታበት ቦኺሮም። ስድራ ቤታት ናይቶም ቆልዑ ክታበት ፖልዮ ኣብ ጥዕና ኣሉታዊ ሳዕቤናት ከም ዘለዎ ዝሕብር ዝተፈብረኸ ዜና ድሕሪ ምንባብን ምስማዕን ደቆም ንክታበት ክሰዱ ከም ዘይመረጹ እዩ ዝቃላሕ ዘሎ። በቲ ፍጻሜ ዝተቖጥዑ መንግስቲ ፓኪስታን ዘርጋሕቲ ናይቲ ናይ ሓሶት ወረ ንምልላይ ጽዑቕ መርመራ ክካየድ ኣዚዙ ኣሎ። እቲ መንግስቲ ማሕበራዊ መራኸቢታት ንግዚኡ ክዓጽዎ ከም ዝኽእል እውን ናይ ቀረባ ተዓዘብቲ ግምታቶም ይህቡ ኣለዉ። ኣብታ ሃገር ክካየድ ኣብ ዝቐነየ ሰፊሕ ክታበት ፖልዮ 39 ሚልዮን ቆልዑ ክኽተቡ ተገሚቱ እኳ እንተነበረ፣ ብሰንኪ እቲ ናይ ሓሶት ወረ እቲ ኣሃዝ ናብ ኣስታት 37 ሚልዮን ከም ዝወረደ ሰብ መዚ ጥዕና ፓኪስታን ገሊጾም። ማሕበራዊ መራኸቢታት ብሓፈሻ ቁጽጽር ዘይግበረሎም መራኸቢታት ድማ ብፍላይ ጠንቂ ጸጥታዊ ስግኣት ክኾኑ ምጽናሖም ዝጠቐሱ ጸብጻባት፣ ብሰንኩ ሓያሎ ሃገራት ኣብ ልዕሊኦም ምክትታል ይገብራን ክሳብ ናይ ምዕጻው ስጉምቲ ይወስዳን ምህላወን የረድኡ። ኣብ ቦሊቭያ ኣብ ሳልስቲ እዚ ብርቱዕ ዝናብ ብዘስዓቦ ሓደጋ ምህማም መሬት ንዋታውን ኣከባብያውን ዕንወት ወሪዱ። በቲ ባህርያዊ ሓደጋ ከተማ ላፓዝ ሕልፊ ካልኦት ከባቢታት ከም ተሃስየት ዝሕብሩ ጸብጻባት፣ ዓሰርታት መንበሪ ኣባይቲ ከም ዝዓነዉ፣ ብሰንኩ ድማ ብርክት ዝበሉ ሰባት ከም ተመዛበሉ ክፍለጥ ተኻኢሉ ኣሎ። ክኢላታት ሜትሮሎጂ ቦሊቭያ ተወሳኺ ዕልቕልቕን ምህማም መሬትን ክኽሰት ከም ዝኽእል ብምእማት፣ ነበርቲ ከባቢ ከተማ ላፓዝ ናብ ውሑስ ከባቢታት ክጉዕዙ ኣተሓሳሲቦም ኣለዉ። ምምሕዳር ፕረዚደንት ትራምፕ ኣብ ልዕሊ ሰደድ ነዳዲ ኢራን ካብ ዘንበሮ እገዳታት ሕድገት ገይሩለን ዝጸንሐ ሃገራት ካብ ምጅማር ናይዚ ወርሒ ጉንበት ከም ዘልዓሎ ድሕሪ ምግላጹ፣ ካብታ ሃገር ነዳዲ ዝሽምታ ዝነበራ ሃገራት ካብ እገዳታት ኣሜሪካ ንምድሓን ሓያሎ ተረርቲ ስጉምታት ክወስዳን ካልኦት ኣፍረይቲ ሃገራት ከናድያን ኣገዲድወን ከም ዘሎ ተገሊጹ። ምምሕዳር ፕረዚደንት ትራምፕ ብሰንኪ እቲ እገዳታት ከጋጥም ንዝኽእል ናይ ዕዳጋ ምዝባዕ ንምንካይ፣ ስዑድ ዓረብን ሕቡራት ኢማራት ዓረብን መጠን ቀረብ ከረጋግኣ ተሰማሚዐን ምህላወን እዩ ሓቢሩ። እተን ሃገራት እውን ነቲ እገዳታት ብምድጋፍ ዋጋ ነዳዲ ንምዕቃብን ብሰንኪ እቲ እገዳ ክስዕብ ንዝኽእል ናይ ዕዳጋ ሕንፍሽፍሽ ንምግታእን እጃመን ከም ዘበርክታ እየን ገሊጸን ዘለዋ። ድሮ እውን ድሕሪ ቻይና ዝዓበየት ሸማቲት ዘይተጻረየ ነዳዲ ኢራን ዝኾነት ህንዲ፣ ብሰንኪ እገዳታት ኣሜሪካ ካብ ኢራን ተካይዶ ንዝነበረት ነዳዲ ካብ ካልኦት ሃገራት ብዝግበር ዕድጊ ንምሽፋን ምሉእ ዓቕሚ ተደሊቡ ከም ዘሎ ኣፍሊጣ። ቱርኪ በንጻሩ፣ ካብ ኢራን እትገብሮ እታው ነዳዲ ብዝሓጸረ እዋን ደው ከተብሎ ከም ዘይትኽእል ሓቢራ ኣላ። ቻይና ብወገና፣ ካብ ሳዕቤናት እገዳታት ኣሜሪካ ፈሪሃ ንሃገራዊ ረብሓታታ ዝዕንቅጽ ስጉምቲ ከም ዘይትወስድ እያ ኣነጺራ ዘላ። ኢራን ኣብ ዞባ ማእከላይ ምብራቕ ትገብሮ ዘላ ኣዕናዊ ስጉምታትን ዘለዋ ኒውክሌሳዊ ጥሙሕን ከተቋርጾ ትጽዋዕ ኣሜሪካ ኣብ ልዕሊኣ ተሪር ተባሂሉ ዝተገልጸ እገዳታት ከም ዘጽንዐት ይግለጽ። ኣብ ዝሓለፈ ቅንያት ኣብ ስሪላንካ ዕንወት ዘውረደ ህቡብላ ማዕበል ፋኒ ሎሚ 3 ጉንበት ወጋሕታ ምብራቓዊ ወሰናስን ህንዲ ከም ዝበጽሐ ተቓሊሑ። ልዕሊ 200 ኪሎ ሜትር ብዝሕንበብ ንፋስ ዝተሰነየ ህቡብላዊ ማዕበል ፋኒ ኣብቲ ከባቢ ብርቱዕ ዓቐን ዝናብ ከም ዘውረደ ዝሕብሩ ጸብጻባት ዛጊት ዘውረዶ ዕንወት ንምግማት ከም ዘይከኣል ኣረዲኦም። ነበርቲ ከተማታት ምብራቓዊ ግማግም ህንዲ ብመርበባት ሓበሬታ ዝዘርግሕዎ ተንቀሳቐሲ ስእሊ ግን ሰፊሕ ከባቢ ክዕለቕለቕ እንከሎ ኣግራብን ዕኑድ ኤሌክትሪክን ከም ዝወደቐን ኣባይቲ ከም ዝዓነወን ዘርኢ እዩ። መንግስቲ ህንዲ ንሳዕቤናት ናይቲ ባህርያዊ ሓደጋ ንምጉዳል ሰፊሕ ቅድመ ምድላዋት ከም ዘካየደ እዩ ዝግለጽ። ከም ኣካል ናይዚ ድማ ኣብቲ ኣፋፊ ከባቢታት ዝነብር ኣስታት 1 ሚልዮን ህዝቢ ናብ ውሑስ ከባቢ ከም ዝግዕዝ ተገይሩ። ኣብ ህንዲ ሓደጋታት ህቡብላ ማዕበል ካብ ሚያዝያ ክሳብ ታሕሳስ ከም ዝኽሰት ዝገልጹ ጸብጻባት ሰብኣዊ፣ ንዋታውን ኣከባብያውን ዕንወት ከኸትል ምጽንሑ ይሕብሩ። ጀርመን፣ ፈረንሳን ኢንዱስትሪ ፍርያት ንዝተፈላለየ ኣገልግሎት ዝውዕል ባትሪ ንምሕያል ብሓባር ክሰርሓ ተሰማሚዐን። ሚኒስተር ፋይናንስ ፈረንሳ ብ2 ጉንበት ምስ ጀርመናዊ መዘንኡ ኮሚሽነር ጸዓት ኤውሮጳዊ ሕብረትን ድሕሪ ዘካየዶ ርክብ ኣብ ዝሃቦ ጋዜጣዊ መግለጺ፣ እቲ ኣብ መንጎ ክልቲአን ሃገራት ዝተበጽሐ ስምምዕ ክሳብ 1.2 ቢልዮን ዶላር ዝበጽሕ ሓበራዊ ወፍሪ ክገብራ ባብ ዘርሑ ምዃኑ ገሊጹ። እዚ ዝዓበየ ቁጠባ ኣብ ኤውሮጳዊ ሕብረት ዝውንናን ቀንዲ ኣፍረይቲ ተሽከርከርቲ ኣብቲ ኣህጉር ዝኾናን ጀርመንን ፈረንሳን በጺሐንኦ ዘለዋ ስምምዕ ንዝጸንሐ ልዑል መጠን እታው ባትሪ ካብ ኣሜሪካን ቻይናን ብኤውሮጳዊ ፍርያት ንምትካእ ዝዓለመ ምዃኑ ይሕበር። ድሮ እውን ሓያሎ ኣፍረይቲ ባትሪ ዝኾና ሃገራት ኤውሮጳን ኩባንያታት መፍረ መካይንን ኣብቲ ተበጋጊሱ ዘሎ ወፍሪ እጃመን ንምብርካትን ተረባሕትን ምዃንን ዘኽእለን ስጉምቲ ይወስዳ ከም ዘለዋ ተገሊጹ። ባርከ ዝኸበርኩም ተዓዘብትን ሎሚ ምሸት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት።